ዝኸበርኩም ተኸታተልቲ ኣወይ ሾው ከመይ ቀኒኹም? እዚ መደብ እዚ ብኣወይ ሾው ዝዳሎ ኮይኑ ንማሕበራዊ ህይወት ዝትንክፍ መደባት እዩ። ከምቲ ኩሉ ግዜ ነቕርበልኩም ዘለና መደባት ካብኡ ዘይተፈለየ መንገዲ ድማ ሕጂ ምስ ሓደ መንእሰይ ወይ ድማ ህፃን ኢና ከነላልየኩም። ሰናይ ምክትታል። ህፃን ዩኤል ሰሎሞን ይበሃል። ኣብ 2010 ካብ ኣቦኡ ስዉእ ሳምሶም ካብ ኣዲኡ ትርሓስ ተስፋይ ኣብ ከተማ ባፅዕ ኩትሚያ ኣብ ዝበሃል ቦታ ተወሊዱ። ክሳብ ሎሚ እዋን ድማ ኣብኡ ይነብር ኣሎ። ዩኤል ከም ዝኾነ መሰትኡ ከም ድላዩ ነዛ መሬት ኣትሪሩ ክረግፅን ከም መዘንኡ ክመራመርን ክሓስብን ኣይከኣለን። እንሆ ድማ ሎሚ ማዕረ ዝመዘንኡ ኣሽንኳይ ክፃወት ነዛ መሬት ረጊፁ ክናፈስን ንፋስ ኣዱንያን ከስተማቕርን ከም ድላዩ ዘይተዓደለ። ዩኤል ኣብዚ ግዜ እዚ ድሮ 11 ዓመቱ ረጊፁ ኣሎ። ኣካላቱ ተዓፃፂፉ፣ ኣካላቱ ከም ድላዩ ክእዝዝ እውን ኣይክእልን እዩ። ከም ውፅኢቱ ድማ እንሆ ኩሉ ነቲ ትማሊ ወላዲኡ ዝከናኸና ዝነበረ ስድራ ድሕሪ መስዋእቱ ነዛ ጾር ውላዳ ከቢድዋ ሽንቱን ደጊኡን ክጸርግን ንመነባብሮኣ ዝኾኑ ምርካብ ዘይብላ ወላዲት ጸገም ዝኾና። ወላዲቱ ግን ንኹሉ ነገራት ከም ጸገም ከይረኣየት ለይቲ ይኹን ቀትሪ ብዘይ ዝኾነ ሓጋዚ ሰለይ ትብል ኣላ። ህፃን ዩኤል ከም ማንም መሰትኡ ሽንትን ደገን ከም ንቡር ኣይኮነን ዝወፅእ። ኩሉ እቲ መስርሕ ኣብ ባዞ እዩ ዝካየድ። ወላዲቱ ከይተሓለለት ለይቲ ይኹን ቀትሪ ንዕኡ ክትናቢ መነባብሮኦም ዝኸውን ንክልተ ደቃ ከተናዲ ንመግቢ ሃሰውሰው ክትብል ናይ ፅሬት እናሰርሐት እያ ተነባብሮ። ኣታዊኣ እውን ውሱን ስለ ዝኾነ ንዝመፀ ሓፈሻዊ ጸገማት ብባጀት ይኹን ብንዋት ዓቕሚ የብላን። እቲ ምንታይ ኣብ ጎና ኮይኑ ኣጆኺ ዝብላ ስለ ዘይብላ። ዝኸበርኩም ተኸታተልቲ ኣወይ ሾው፣ ጸገማት ህፃን ዩኤል ሰሎሞን ገለ ክፋል ካብ ዛንትኡ ነዚ ይመስል። ምርኣይ ምእማን ስለ ዝኾነ ዕላል ምስ ወላዲቱ ከቕርበልኩም። ንትገብሩላ ምትሕባርን ሓገዝን ሞራላውን ድጋፍን ድማ ካብ ልቢ የመስግን። ሕራይ እምበር ስለቲ ዝሃብክኒ ዕድል፣ ብዛዕባ ውላድኪ ዘለዎ ጸገማት ከተካፍልኒ ፈቃደኛ ብምዃንኪ ኣዝየ የመስግን። ቀጺለ ሙሉእ ስምኪ ክትነግርኒ። የቐኒልና። ንሕና እውን ስመይ ትርሓስ ተስፋ ይበሃል። ኣብ ባፅዕ ተወሊደ ዓብየ። እዚ ድማ ውላደይ ማለት እዩ። እዚ ቆልዓ ዩኤል ሳምሶም ይበሃል። ወዲ 11 ዓመት እዩ። ካብ ክውለድ እንከሎ ጸገም ናይ እንታይ ዝበሃል ስለ ዝነበሮ ደው ኣይብልን እዩ፣ ብእግሩ ክንቀሳቐስ ኣይክእልን እዩ፣ ዝሕታለ ናይ ኣእምሮ ኣለዎ። ከምኡ እውን ወዲ ስዉእ እዩ። ኣቦኡ ካብ ዝስዋእ 6 ዓመት ገይሩ ኣሎ ማለት እዩ። ሕጂ ሓፈሻዊ ጸገማት ዘለዎ ናይ እዚ ቆልዓ እዚ፣ ከም ዝገለጽክለይ እንድዩ፣ መበገሲ ወይ ጠንቂ እንታይ እዩ? ጠንቂ፣ ክውለድ እንከሎ ኣብ ምሕራስ ገለ ጸገም ነይርዎ። ናይ ምስትንፋስ ጸገም ስለ ዝነበሮ ኣብ ርእሱስ ሙሉእ ኦክስጅን ስለ ዘይረኸበ ዝሕታለ ናይ ኣእምሮ ገይሩ ማለት እዩ። በቲ ዝሕታለ ዝተበገሰ ድማ መሓውሩ እውን ብእግሩ ከይዱ ዊልቸር እዩ ዝኸይድ ማለት እዩ። ሙሉእ ኣይኮነን፣ ከምቶም ዋላ እቲ ጥራይ እግሪ ዘይኮነስ ዋላ እቲ ርእሲ እውን ከምቶም መዛንኡ ክሓስብ ኣይክእልን እዩ። ናይ ወዲ 3 4 ዓመት እዩ ዝሓስብ፣ ወዲ 11 ዓመት እዩ ንሱ። ከምኡ ስለ ዝኾነ ካብ ኩሉስ ድሕሪት እዩ ማለት እዩ፣ ተገፉ ከይዱ። ኦኬ፣ ሕጂ እቲ ሓፈሻዊ እቲ ናቱ ጸገም እቲ ዝሕታለ ኣእምሮ ኮይኑ ኣካላቱ ከም ብግቡእ ክእዝዝ ኣይክእልን እዩ። ኣይክእልን እዩ። ኣይክእልን እዩ። እዋ፣ ሕጂ ኣቦኡ ካብ ዝስዋእ ክንደይ ገይሩ ኣሎ? 6 ዓመት ገይሩ። 6 ዓመት። 2016 ወርሒ 1 ተወሊዱ። 2006? 16። 16 ወርሒ 1። ወርሒ 1። ተሰዊኡ። ቅድሚ መስዋእቲ በዓል ቤትኪ ከመይ ነይሩ እቲ ህይወት ኣብ ምእላይ እዚ ቆልዓ? በዓል ቤተይ ኣገልግሎት እንድዩ። እንታይ ዝበሃል ደሞዝ ናይ ኣገልግሎት እያ። ሓፈሻዊ ግን ኣብ እንዳ ሙሳ ዓሊ ብዛዕባ ኩባንያ እንዳ ሙሳ ዓሊ ስለ ዝነበረ ካብዚኣ ናብዚኣ እቶም ኣሃዱኡ ከዓ ብዙሕ ኣይብልዎን እዮም። ምክንያቱ ጸገምና ስለ ዝፈልጡ ኣይጸቕጥሉን እዮም። ይሕግዝዎ። ትርፊ ግዜኡ እንዳሰርሐ ንዕኡ ጥራይ እዩ ዘየዕርፍ እምበር ኣነስ ካብ ገዛ ወፂአ ከማን ኣይፈልጥን። ከም ዘለና ከማን ሲ ኣብታ ሓደጋ ምስ ኣጋጠመት ብሓደጋ ምስ ተሰውአ ኣብታ ሓደጋ እዩ ሰብ ፈሊጥና ጸገም ከም ዘለዎ ቆልዓ ከም ዘለና እምበር ጠቕላላ እውን ደገ ወፂአ ኣይፈልጥን። ምክንያቱስ ናይ ኩሉ ባዕሉ ስለ ደብሎ ዝነበረ ማለት ንዕኡ ጥራይ እዩ የዕርፍ ነይሩ እምበር ንዓናስ በቲኣን በቲኣን ከርተት ኢሉ ኣይ ንፋስን ፀሓይን ተወቂዕና ንፈልጥ ኢና ማለት እዩ። ንሱ ካብ ዝስዋእ ግን ምኽንያቱ እታ ሰከም ኣባይ ጥራይ ወዲቓ ኣይኮነን ክልተ ድርብ እንታይ ዝበሃል ከዓ። ምኽንያቱስ ስንክልናን ዝኽትምናን እኮ እዩ። ማለት ዝኽትምና ዘጋጥም ድዩ ባህርያዊ እዩ ዋላ እቲ ብሓንሳብ ክኸውን ከሎ ግን ክብድ ዝበለ እዩ። ምኽንያቱ ዝኽትምና ጥራይ እንተኾይኑ ጥዑይ ሰብ እንተኾይኑ ኣብ ዝኾነ ገዲፍካ ከድካ ኣብ ደስ ዝበለካ ሰሪሕካ ክትመፅእ ትኽእል ኢኻ። ምኽንያቱ መንእሰይ ግን ነዚ ሰብዚ ዋላ ሓንቲ ገዲፍካዮ ንዑስ ዋላ ሓንቲ ክትገብር ኣይትኽእልን ኢኻ። ምኽንያቱ ባዕልኻ ባዞ ደኣ ኣሎ ድሸይ እምበር ባዕልኻ ኢኻ ባዞ ተቕርበሉ፣ ማይ ባዕልኻ ኢኻ ትቐድሓሉ፣ ኩሉ ነገር። ሕጂ ኤሌክትሪክ ተኸይዳ ኣብዚኣ ገዲፈዮ ከይደስ ኤሌክትሪክ ኣላ ኢለ ገዲፈዮ ተኸይደ ብኽያት እዛ ገዛውቲ እዩ ዘናውፃ። ዝመፀ ገዛውቲ መፅዩ ወይ ይእብዶ ወይ የውፅኦም ደገ ገለ ማለት እዩ። ሕጂ ሓፈሻዊ እቲ መነባብሮ፣ እቲ ናይ መነባብሮ ፀገም፣ ከም ሕጂ ንሕና እቲ ቀንዲ መምፅኢና ናብዚ ብዓብዩ እቲ ወዲ ስዉእ ምዃኑ ናይ ብሓቂ እዩ ተሰሚዐና። ኣብ ርእሲኡ እውን እስኽን ናይ ውሽጥን ናይ ደገን ምዃንኪ ከም ሰብኣይን ሰበይትን፣ ንኹሉ ነገራት ናይዞም ክልተ ቆልዑት ከም ዘለኹም እውን ሓቢሮምኒ። ሕጂ ከመይ እሞ ሕጂ እቲ ህይወት ከመይ ትኽእልዮ ኣለኺ ኣብ መላይ እዚ ቆልዓ? ህይወት ክብድ ዝበለ እዩ። ምኽንያቱ ኣነ ናይ ፅሬት እየ ዝሰርሕ። ናይ ፅሬት 400-500 እየን እተን ደሞዝ። ልችን ማይን ኣሎ፣ መግቦም ኣሎ፣ ኩሉ ነገር ማለት እዩ። ናይ ትምህርቲ እኳ፣ ትምህርቲ ሚኒስትሪ ዕዮን ጥራ ውስጥን ገለን ዝቡና ጥራይ እቲ ንኮለል እምበር ዊልቸር እውን እሶም ሂቦምና ብዊልቸር እዩ ዝኸይድ ማለት እዩ። ቅድም ተሓዚለ ገለ እየ ደብፅሕ ነይረ፣ ድሓር ዊልቸር ምስ ሃቡና ግን ብዊልቸር እዩ ዝኸይድ። ጥራ ውስጥ ገለ እውን እሶም እዮም ዝህቡና። ግን እዚ ኣኻሊ ኣይኮነን። ምኽንያቱስ በተን ገንዘብ እቲአን ዋላ ሓንቲ ክትመርሕ ኣይትኽእልን ኢኻ። ሰንስ ንመግቦም ድየን ንማይ ድየን ልቺ ድየን እንደገና ከም ድላይካ ብፍቕድኡ ከዓ ክትሰርሕ ኣይትኽእልን ኢኻ። ነዚ ገዲፍካ ማለት እዩ። ሕጂ እቲ ናይ ፅሬት ዝሰርሕሉ ሰዓታት እዚ ቆልዓ ምን ኣልዩ? ናይ ፅሬት እቶም ትካል ምስ ሚኒስትሪ ዕዮ ስለ ዝኾንኩ ዝሰርሕ ብጣዕሚ እዮም ዝተሓባበሩኒ። ምኽንያቱ ከምታ ዝጥዕመኒ እየ ዘፅርያ። ሰዓት ክንደይ ኣትየ፣ ሰዓት ክንደይ ወፅየ ገለ ኣይብሉንን እዮም። ምስቲ ፀገመይ ስለ ዝፈልጡ ዋላ ንምንታይ ለይቲ ኣትየ ዘየፅርያ ማለት ኣብታ ትጥዕመኒ ንዓይ ንግሆ ዋላ ብድቁሶም ከሎ ፅርያ ትመፅእ፣ ዋላ ቀትሪ ምስ ደቀሱ ከይደ ከፅርያ ኣብታ ሰራሕተኛ ዘይብላ ይተሓባበሩ ማለት ዋላ ሓንቲ ነገር ኣይዛረቡን እዮም። ኣብዚ ሓንቲ ንዖም ክምስገኑ ዝግብኦም ሰባት እዮም ማለት እዩ። እዚ ቆልዓ ሕጂ ብባህርያቱ የሸግረክ ዶ? ብባህርያቱ ቁሩብ ሓራቂ፣ ድሕር ሓሪቑ ቀልጢፋ እዩ ዝሕልኒ እምበር ኣብ ካልእ እኳ ደሓን እዩ። ከምዚ ኣብ ሽንቲ ኣብ ገለ ኣብ ገለ ብጣዕሚ ጽፉፍ እዩ። ባዙ ይድሸይን ገለ ኣብዚ ከምዚ ግን ሓንሳብ ተሓሪቑ ግን ብጣዕሚ እዩ እንታይ ዝበሃል። ኣይምለስን። ነበር እዮም ብባህርያት ከዓ ኣብቲ እንታይ ዝበሃልስ ከምኡ እዩ። ሕጂ ናይ እዚ ቆልዓ ዳውን ሲንድሮም ኣይኮነን፣ ኦቲዝም ኣይኮነን፣ CP። CP እዩ። CP ይበሃል። CP ዝበሃል፣ እዋ። ግን ኣብቲ ማሕበር ናይ ዳውን እዩ ማለት እዩ። ናይ ዳውን ሲንድሮም ማሕበር። ወገን ሚኒስትሪ ዕዮ ኣቐዲምኪ ነጊርክኒ ጸኒሕኪ፣ ካልእ ዝተገብረ ሓገዛት ኣሎ ዶ? እንታይ ቅድሚ ክንደይ፣ ቅድሚ 5 ዓመት ገለ ኸውን እዚኣ ካሮ ተዋሂበ። ካሮ ተዋሂበ ግን ኣነ እንታይ ይዛረብ? እዚ ዝወደይ ሰብኣይ ኣብ ትሕቲ ጉድጓድ ተዋይ ሰብኣይ ገይረ ክሰርሕ ኢሎምኒ ከመሃር ሰበይ ማለት እዩ። ጽምዲ ተባሂለ። እዚኣ ግን ንዓይ ዋላ ሓንቲ ክገብራ ኣይክእልን። ኮፍ ኢላ ኣላ ክሳብ ሕጂ ሰብ ሪኣ ትድርብያ ኣላ ኮፍ ኢላ። ምኽንያቱ ኣነ ሲ እንታዋይ ሰብ እየ ክሰርሓለይ። ከም ንእሽተይ ባንኮ ገለ መሳሊ ተዝኸውን ዋላ ደቅኻ ብዊልቸር ጌርካ ሒዝካየን ከድካ ዲኻ ገለ ኮፍ ኢልካ ክትብል ትኽእል ኢኻ። ኣብ ሽዑ ግን ኣጋጣሚ ንሳ ተዋሂበ ዕድል ኣይገበርኩን ማለት እዩ። ንሳ ከዓ ዋላ ሓንቲ ተጠቐምኩላን ኮፍ ኢላ ኣላ። ኣድጊ ሂቦምኒ ብዓቕሙ እቲ ሚኒስትሪ ግን ብዓቕሙ እቲ ዝግብኦ ገይሩለይ ማለት እዩ። እወ፣ ይገብረለይ። ዋላ ዊልቸር ሓገዝ እውን? እወ፣ ዊልቸር ተገይርለይ። ከምኡ እውን ስልጠና ኣንስቲ ስዋኣት ተባሂልና እውን ስልጠና ወሲድና ንወስድ ኣለና ማለት እዩ። ሕጂ ሓፈሻዊ እቲ ቆልዓ ኣብ ትምህርቲ ሕጂ ይመሃር ኣሎ ኢልክኒ። እወ። ብኸመይ መንገዲ ይመሃር ኣሎ ምስቲ ዘሎ ሓፈሻዊ ፀገማት? እወ፣ ትምህርቲ ምስቶም ኖርማል ሰባት እንዲ ዝመሃር ወሲደ የብፅሖ። በቃ ከምቶም ሙሉኣት ተምሃሮ ኣይመሃርን እዩ። ንሶም ካልእ እንዳፀሓፉ ንሱ በቃ ዝኾነ መፅያታ መምህር ንኣብነት ዋላ ንሶም ኒዮ በፂሖም እንከለዉ ንሱ ንዑ በድያ ሰድያ ገለ ኖርማል ፅሕፈሉ ንዓ ሓኾት ክብል ይውዕል። ንዓ ከይወደኣ ከየእረማ ገለ ኣይመፅእን። ግድን ክትእርመሉ ኢልዋ ከምቶም ካልኣይ። ካልኣይ ክፍሊ። እታ ቀዳማይ ብኸመይ ሰጊራ? በቃ እንድዕ ዳርጋ እንታይ እሞ ትብያ ከምኣ እንዳበለ እዩ። ከም ከለዉ ከምኡ ብቓል ይሓትዎ፣ ከምኡ ይብልሉ። መቸም ዳርጋ ምትሕግጋዝ እዩ በቃ ምሻ ኣሎ። ሕጂ ኮፍ እንተኢሉ ረሃፅ፣ ኮፍ እንተኢሉ እዚኣ ዋላ ሓንቲ እንታይ ትበሃል። ምስቶም ሰባት ተውዒሉ ግን ዋላ ንሱ ሕጉስ እዩ። ሓፈሻዊ ሕጂ ኣብቲ ሸይን ከሎ ወላ ክትሓፅብዮ እንከለኺ ብዓይኒ እውን ረኣ እንተይርእየኪ ኩሉ ባዕልኺ ሓፍ ኣቢልኪ ኮፍ ተብልዮ፣ ክንቀሳቐስ ኣይክእልን። ሕጂ ሓፈሻዊ ምስቲ ዘሎ ዓቕሚ፣ ምስቲ መነባብሮ፣ ምስቲ ደገ ሃገር ትመጽእ ከመይ እዩ? ይጠዓዓመልኪ? ከቢድ እዩ። ምኽንያቱ ሲ ዓጽሚ ሰብ ከቢድ እዩ። ካልኣይ ክንዲ ሰብ ማለት ጠላዕ ሰብኣይ ቁመቱ ክትሪኦ ከለኻ። ግን እግዚኣብሔር ንዝሃበካ ትገብሮ ነገር የለን። እሱ ከማን ብዓብዩ እቲ መሬት ሰፊሩ ኣሎ። ግድን ኢኻ ሓላፍነት ክትወስድ። እስኻ እንድሕር ኮፍ ማለት ከምዚ ሰብ እውን ደገ ወፂኡ ገለ እንተሪኡ ወይ እውን ሓገዝ ድዩ ዝኾነ ሰብ ዋላ ክድንግፀካ ከሎስ ዋይ ንስኽስ ንፍዕቲ ገለ ክብለካ ከሎ ዋላ ሞራል እዩ ባዕሉ። ኣብ ገዛ እንተዓፂኻዮ ግን ንዕኡ ኣይጥዑም ንዓኻ እውን ኣይብልን ማለት እዩ። ደገ ብፅሕ ኢለ እንትመፅእ ግን ከም ኣብነታዊት ኣደ እንዲና ሕጂ ንጠቕሰኪ ዘለና። ነተን ከምዚ ዓይነት ጸገማት ዘለዎም ኣብቲ ከባቢአን ይኹን ኣብቲ ሕብረተሰብ ብዙሓት ኣለዋ ካብ ሰብ ዝኽእልኦ። እወ፣ ብዙሕ። እንታይ ዓይነት መልእኽቲ ተመሓላልፍለን ንዐን? እዚኦም ክሕብኡ ዝግብኦም ኣይኮኑን። ምኽንያቱ ኣምላኽ ዝሃበካ እዩ። ከም ሰቦም እዮም። ፈትዩ ዝስራሕ ወይ ፈትዩ ዝፍጠር ሰብ የለን። ግን ኣምላኽ እንድሕር ሂብካ ንስኻ ንምንታይ ዝሃብካኒ ዘይኮንካ ትብሎስ ከመይ ጌርካ ክእለት ትህበኒ፣ ኣጻውሮ ትህበኒ ኢልካ ጥራይ ኢኻ ክተብል። ማዕረ ከኣ ማዕረ እቲ ሰብ ከኣ እቲ ዝዓቕምኻ እቲ ወላዲ ዝገብሮ ትገብር። እግዚኣብሔር ከኣ ሓንቲ መዓልቲ እውን ኣሎ ክፈትሓልካ ክእል ይኸውን። እዚ ኮነ ከኣ ክሳብታ ዘለኻስ በቃ እቲ ዝዓቕምኻ ዝግብኦ ወላዲ ክገብር ኣለዎ። ክሕብኡ የብሎምን። ሕጂ ናብ ቤት ትምህርቲ ማዕረ ሓዚልኪ ዘምሃርክሉ እዋን ኣሎ። እዋ። እዚ ከመይ? ዕዳጋ ሰሜን ካብዚስ ርሑቕ እየ ከማን ሕጂ። ዕዳጋ ሰሜን? ዕዳጋ ሰሜን ነይሩ። ካብዚ ትምህርቲ ስራሕ ሰዓት 8 ፍደስ ነይረ። ሰዓት 8 ተፈዲሰ መምህር ንዕማ እያ ነይራ። ንፍዕቲ መምህር ሓፍቲ ኣብነታ ማለት እዩ። ብጣዕሚ እታ መምህር እንድዒ ኣደ እያ እምበር መምህር ኣይኮነትን እታ መምህር። ሕጂ ናቶም ንሳ እያ ነይራ። ሰዓት 8 ይፍደስ። መፅአ ተኺለ ሕፅብፅብ ኣቢለ ክዳኑ ቅይርይር ኣቢለ ባስ ይፅበ ማለት እዩ። ሓዚለዮ እየ ባስ ይፅበ። ባስ ከዓ ይወስዱኒ። እዘን ኪንግሎንግ ተኾይነን ከማን እዘን ዓበይቲ ናይ መንግስቲ ተኾይነን ከማን ኣይክፍላንን እየ። ኖርማል እዮም ዝወስዱኒ። ይወስዶ ኣብታ ዞባ 3 ወርድ፣ ካብታ ዞባ 3 ንዕዳጋ ሰሜን ሓዚለ ይወስዶ። ሓዚለ ኣብታ ክላስ እእትዎ። ኣብታ ክላስ ኣትዩ ዝሃበቶም ምስቶም ተምሃሮ ዝፀሓፈትሉ ይፅሕፍ። ክሳብ ሰዓት 10 እዮም ዝፍደሱ። ክሳብ ሰዓት 10 ኮፍ ይብል ኣብኣ። 10 ምስ ኮነ ከዓ ወዲኡ ኣሎ ማለት እዩ። ሓዚለ ወደይ ናብ እንታይ ዝበሃል መፅእ ታክሲ ንስእለሉ ከማን ነይሩ። ካብኣ ብእግርና ንገዛ ንመፅእ። ታክሲ ንስእል ወይ መመሊኣ ክሳብ ዓንቀራ እንተመፅኣ ነዚ ሓዚልካ ኣብ እንታይ ክስቀል ክገብሮ ስለ ደየለ ተሓዛዚና ገፍት እናበልና ንመፅእ። ካብኡ ግን እግዚኣብሔር መስገን ይምስገን እዩ እቲ መምህር ብርሃነ እዩ ሽሙ መስለኒ። ንምንታይ እዛ ሰብ ኣብዚ ትውዕል ኣላ ገለ ኢልዎ እዩ ዝበለ ሰብኣይ። ዋ እዚኣ ካብ ኩትሚያ ትመፅእ፣ እዚ ቆልዓ ከምዚ እዩ። እንደገና ክትምለስ ካልኣይ ግዜ 6 ቅርሺ ከይዳ መሊሳ ከዓ በፂሓ ክትምለስ ኣይትኽእልን እያ። ስለ ዝኾነ ከዓ ኣብዚ ትውዕል ኣላ ገለ ኢሎም። ሕጂ ሕጂ ደሩሪ ንኩትሚያ ስደድዋ ኢሉ። ኩትሚያ ሰደድኒ። ኩትሚያ ምስ ኮኑ ሕጂ ቀሪባትኒ። ኣጋጣሚ ካብዛ ኩትሚያ ሰሙን ከይገበርኩ ከዓ ሚኒስትሪ ዕቤት ዊልቸር ሂቦምኒ ማለት እዩ። ፍታሕ ኮይኑ ተገላጊልና ሽዑ። ሕጂ ካብቲ ሓዚልክዮ ምኽያድ ገለ ወይ ካብታ በቃ ሕጂ ደኣ ዝሰከም እኮ የብልካን። የብልካን። እወ፣ ማሲ ንክትሰቕሎ ኣብታ ማዕጾ እያ ተሸግረካ፣ ሓመድ ስለ ዝኾነ ናይ ቤት ምኽንያት። ናይ ደለኻ? ኣረ፣ ሕጂ ክብድ ስለ ትብለካ ኣብታ ሓመድ ቁሩብ እንተዘይኮይኑ ተብፅሖ ሓፍ ኣቢለ ኣብታ ክላስ የእትዎ። ሕጂ እቶም ቆልዑት ክልተ ግዜ ቁሩብ መዓልታት ይግረሙ እዮም፣ እንታይ ዓቢ ወዲ ተሓቒፉ ገለ ኢሎም ኩሎም ይኸቡኻ። ዳሕራይ ግን ይለምድዎ ዋላ እቶም ቆልዑት ከማን ኣይብሉልካን እዮም። ይሕግዝዎ። እወ፣ ይሕግዝዎ። ገለ ዝወደቐ ጥራዙ ድዩ ዋላ ከምዚ ዝብለኪ ኣሎ ይብሉኻ፣ መምህር እዩ ከምዚ ደሉ ኣሎ ይብልዎ፣ ይብሉኻ ማለት እዩ። ሕጂ እንዳለመድዎ ምስ ከዱ ሕጂ ከም ኖርማል ሰብ እዮም ዝገብርዎ። ንስኻ ግን ከምኡ ኢሎም ምስ ጠመቱኻ ወይ ሰባት ምስ ረኣዩኻ እንድሕር ቀልጢፍካ ተዳሂልካ ኮፍ ትብል ኮንካ ኮንፊደንስካ ኣጥፊእካ እቲ ቆልዓ ኣይሕገዝን እዩ፣ ተዓጽዩ ኣሎ ማለት እዩ። ሕጂ ሓፈሻዊ እስኺ ዳርጋ መዓልታዊ ኣብቲ ዝመሃረሉ ቤት ትምህርቲ እናኸድክስ ዳርጋ ምስኡ ኢኺ ትመሃሪ? በቃ ዳርጋ ምስኦም እየ ዝመሃር። ኣብ ከመይ ሰዓታት ኣብ ቤት ትምህርቲ ሽንቲ ተመጺእዎ እንታይ ትገብሪ? ሕጂ ኣብ ቤት ትምህርቲ ካብ ድመጸ ሽንቲ ይመጾ እንድዩ፣ ክመጾ ከሎ ሽንቲ ማይ ማለት እዩ። ኣብ ዕረፍቲ እዩ መብዛሕትኡ ድኸይድ ዘለኹ። ሕጂ ኣብጺሐ ምስ መጽኹ ይምለስ፣ ኣብ ዕረፍቲ ይምለሶ። ኣብ ዕረፍቲ ከዓ ኣሽነ ጣዕሞቱ ብሊዐ ከዓ ሓንቲ ፔረድ እጽበዮ። ካብ ፔረድ ምስ ተወደአት ከዓ ሒዘ ይመጽእ። ኣጋጣሚ ኮይኑ ግን ከምዚ ኣነ ከይመጸኹ ሓደ ሓደ ግዜ ሽንቲ ገለ እንተኢልዎ እቶም መማህራን ዊልቸር ገይሮም ሽቓቓት ኣሎ። ዊልቸር ገይሮም ወስዶ ወይ ዕብይ ዝበሉ ቆልዑት እንተለዉ ከምኡ ደቂ ገዛውቲ ኣለዉ። እዚኦም ቆልዑት ኣብዚ ንኣሽቱ ኮይኖም እምበር ብጣዕሚ እዮም ዝሓገዝዎም ዘለዉ ቆልዑት ማለት እዩ። በዚ ኣጋጣሚ ክንድኡ ስለ በዚ ዝኾነ ኣጋጣሚ ኸዓ ብመንገዲ እዛ መደብ ከዓ ከነመስግኖም ንደሊ ነቶም መማህራን። እወ፣ ክምስገኑ ዝግብኦም እዮም። ናይ ብሓቂ። እወ፣ ብጣዕሚ ከይድ ኢልካስ ከምዚ ስለ ዝኾነ ተብል ኩሎም እዮም ዝፈልጥዎ በቃ። ዩኤል መፂኡ እንተተባሂሉስ ዋላ እቶም መማህራን ብጣዕሚ ወለዲ እዮም በቃ ማለት እዩ። እሶም እንድሕር ዘይተሓባቢሮም እኳ ሓንቲ ክትገብር ኣይትኽእልን ኢኻ። ኣብ ባጽዕ ሲ ኣሽንኳይ ዶ ኣብ ከምዚ ሃሩር ግዜ ንስእለሉ ዘለና ሲ፣ ብሓፈሽኡ ኣብ ከበሳ እውን ከይድካ ኣብቲ ቆራር ዝበሃል ቦታ፣ ኣብቲ ዛሕሊ ዘሎ ቦታ፣ ከምዚ ዓይነት ቆልዓ ክትዕብይ ሲ ማዕረ ክንደይ ከቢድ ምዃኑ ኩላትና ይርዳእና እዩ። እስኺ ከም ኣደ ነዚ ከምዚ ዓይነት ጸገማት ንክፍትሓልኪ እንታይ ትጠልብዮ ነገር ኣሎ? ቀዳማይ ናይ መነባብሮ ጸገም እዩ፣ ምስ ዝረኣኻዮ። ካልኣይ ድማ እዚ ባጽዕ ባጽዕ እዩ፣ ገዛ ትርኢ ኣለኻ፣ ዚንጎ እዩ። እንደገና ከምዚ ኮንዲሽን ዶ ወዲ ኮንዲሽን ዶ ዓቕሚ የለን፣ ድኻታት ኢና። ከምኡ እውን በቃ እዚ ትሪኦ ዘለኻስ በቃ ሓዊ እዩ። ወላ ሓንቲ እዚ ነብሱስ ኣብዚ እዋን ሃሩርሲ ኩሉ ነብሱ ብቐጥን መግንን ጨቐል እዩ ዝኸውን። ምኽንያቱ እንድሕር ደየለኻ ወይ ናብ ገለ ውፅኢትካ ካብዛ ዓራት ኤሌክትሪክ ተደላ፣ ቴሌቪዥን ተደላ ላዝም እዩ ዝወርድ። እዚ ከምኡ እዩ ዝዓሽና ተገይሩ ዘሎ። ምኽንያቱ ናብ ሓመድ፣ ካብ ሓመድ ናብ ዓራት፣ እዛ ነብሱ እውን ሓመድ ተተንኪሱ ካብኣ ኩላ ነብስኻ ብቐጥን እንታይ ዝበሃል እያ ትመልእ። ተዝርከብ ደኣ ከበሳ ብጣዕሚ ጽቡቕ። ኣበይ እዩ? ብኸመይ መንገዲ? ዝኸበርኩም ተኸታተልቲ ኣዊ ሾው፣ እቲ ገለ ክፋል ታሪኽ ናይዚ ቤት ካብ ኣፍ ወይ ልሳን ወላዲቱ ንሰምዖ ኣለና። ተስፋ ንገብር ከኣ እቶም ሰብ ጸጋ ወይ ከኣ ሞራላዊ ካብታ ዘላትና ቅርሺ ትኹን 50 ኣዋህሊልና ነዚ ህጻን እዚ ንማሕበራዊ ህይወት ናቱ ገለ ሓገዛት ክንውፊ ብሽም እዛ መደብ ይላቦ። ዕላልና ኣይወዳእናን። መብዛሕትኡ እዋን ከምዚ ዓይነት ጸገማት ዘለዎም ቆልዑት እንድሕር ደኣ ርኢኹም ብጣዕሚ ኣብቲ ከምቲ ኣንቶይ ዝበልክኒ ይሓርቁ፣ የሸግሩኻ እዮም። ኣብ ከምዚ ዓይነት ኩነታት ምስቲ ዘለኪ እቲ ወፂእኪ ክትሰርሕዮ እንታይ ብድሆታት ተጓንፈኪ? የጋ ማታይ ሓደ ሓደ ግዜ ሕጂ ወፂኻ ትጸንሕ እሞ ከምዚ ወይ ምስ እዚኣ ሓፍተይ ወይ ምስታ ሓፍቱ ወይ ቴሌቪዥን ይቕይራሉ። ሓሪቑ ገዛ ክልተ ገይርዋ ትጸንሓካ። ከም ገለ በቃ ገለ ኣጋጢሞም ክሳብ ትብል ትኸውን። ኣውያት ኮይና ትጸንሓካ እዛ ገዛ። ምስ እተየልካ ንሱ ክብል ክበኪ ጸንሓካ ማለት እዩ። ተንጸርጸር ምስ ዕድልካ ከም ምባል። ምኽንያቱ ክንዱ ዝኾኑስ ብእግሮም ከይዶም ተላኢኾም ዝብሉ እዮም። ወዲ 11 ዓመት ሲ እኹል ካልእ ንዓኻ ክሕግዝ ዝግብኦ እዩ። ግን ከምዚ ክብለካ ከሎ ወላዲ ኣይኮነን ከምዚ ሰብ ኪዱ ክርኢ እሾክ ክውጋእ ዝደሊ ውላዱ ግን የለን። ግን እንታይ እሞ ትገብሮ ነገር የለን። ኩሉ ግን ኣብ ትሕቲ ፈጣሪ እዋ፣ ስጋብ ትሕቲ ኣምላኽ ክሳብ ዝኾነ፣ ኣዎ። ንኣምላኽ ንምንታይ ኣውሪድካ ዘይኮንካ ኣኻእሎ ሃበኒ ጥራይ ኢኻ ትብል። እታ ዘላትካ ከዓ ትብል ማለት እዩ። ብወገን ሕክምና ዝተገበረሉ ሓገዛት ከ ኣሎ ዶ? ሕክምና ናይ ኣእምሮ ስለ ዝኾነ እዚ ፊዚዮቴራፒ ጥራይ እዩ። ቅድም ፊዚዮቴራፒ ተባሂልና ኣስመራ ማለት እዩ። ኣስመራ ክጥዕመና ኣይከኣለን። ምኽንያቱ መነባብሮ ክብድ በለ እዩ፣ ገዛ የለን። ኮፍ ኢልካ ምዃኒ እዚ ፊዚዮቴራፒስት ንወርሒ ንክልተ ሰሙን ገለ ኣይኮነን፣ ንክልተ ሰሙን ዋላ በጃኹም ርድኡና ክትብሎም ኣይኮነን። እዚ እንታይ ዝበሃል ፊዚዮቴራፒ እንድሕር ኮይኑ ኣዋርሕ ክወስድ ይኽእል፣ ዓመት ክቕጽል ይኽእል። ክብድ ዝበለ እቲ መዓልታቱ ናቱ ማለት እዩ። ኣሽንኳይ ካብ ባጽዕ ኬድካ እወ። ኣብ ውሽጢ ኣስመራ ኮንካ እውን ኣይከኣልን። መዓልታዊ እወ፣ ኣይከኣልን። እንዳተማላለስካ፣ መዓልታዊ እንዳተማላለስካ ምስቲ ምዕባለ ናይቲ ሰብ ስለ ዝኸይድ፣ እወ። ስቶፕ የብሉን ማለት እዩ። ምስቲ ናይቲ ሰብ እንታይ ዝበሃል እዩ። ሕጂ ከምኡ ኮይኑ ኮፍ ክትብል ኣይትኽእልን ኢኻ። ሕጂ ናበይ መሪጽና ንሕና? ናብዚ መሪጽና ማለት እዩ። ኣብዚ ከይድ ነይረ ቀጻሊ፣ ግን ቁሩብ ማለት ናይ ቆልዑት ናይ ህፃውንቲ ብዙሕ የብሉን ኣብዚ። እምበር ከይደ ናብ ዋላ ይገብረሉ ነይረ። ኣለዉ ውሱን መንቀሳቐስታት ገለ መለ፣ ግን መብዛሕትኡ ናይ ዓበይቲ። ኣብኡ ከማን ጽቡቕ እዮም ዝድብሉኻ። ኣነ ሲ እንድዒ እቲ መንእሰይ ወለዶ ሲ ክምስገን ዝግብኦ እዩ ብሓቂ። ንኣሽቱ እዮም እሞ ደይወለዱ ገለ መንእሰያት ንኣሽቱ እንከለዉ ማራ እዮም ድሕጉስኻ። ብጣዕሚ እዮም ድሕጉስኻ። ገሊኦም ሓቒፎም የቕበሉኻ፣ ገሊኦም እንታይ ዝበሃል ይገብሩልካ። ዋላ ንስኻስ እንታይ ዝበሃል ትገብር፣ በቃ ሞራል ትገብር፣ ዋ፣ ደሓን እየ እባ፣ ገለ ንበይነይ ኣይኮንኩን፣ ገለስ ትብል። ሕራይ፣ ኣብ መወዳእታ ትብልዮ ኣነ ወይ ዘይተንከፍኮ ርእሲ ተልዩ እስከ? ማለት ነዚ ቆልዓ ገለ ዓቕሚ ረኺበስ ሕክምና ከርእዮ፣ ሕክምና ማለት ክትፍትነሉ፣ ኣብ ካልእ ቦታ ከይድካ ተብሎ ትኽእል፣ ግን ዓቕምኻ የለን። ተብሎ። ካልኣይ እውን ከምዚ ንመነባብሮኻ ለውጢ ዝኸውን ኩሉ ግዜ ሃቡና ወይ ኣምጽኡ ኣብሉኒ፣ ካብ ተጸባይ ምዃን ንእሽተይ ንዓኻ ክተመሓድረካ ትኽእል ንእሽተይ መሳሪት ዝኾነ በቃ ደቅኻስ ካብ ኩሉ ግዜ ትጽበ ብኣ ጌርካስ ደቅኻ ተኣልየላ ነገር መነባብር ትኸውን፣ ትሕግዘካ፣ ደቅኻ ተዕብየሉ ማለት እዩ። ግበረለይ ተስፋ ንገብር፣ ተስፋ ንገብር ማለት እዩ። ብመንገዲ እዛ መደብ ኩሉ እቲ ንብሎ ዘለና ይሰምዑና ስለ ዘለዉ ኣብ ዘቕረበ እዋን ግብረ መልሲ ክህቡና ከዓ ተስፋ ንገብር። ኣብ መወዳእታ ከተመስግንዮ ወይ ከዓ ብቐረባ ምሳይ ከምዚ ገይሩለይ ትብልዮ ሰብ ተልዩ? ቀዳምነት መጀመርያ እቲ በዓል ቤተይ ዝተሰውአ ማለት እዩ። እዮም እዚ እንዳ ፋብሮ ኣለዎ። እንዳተመላለሰ ደሃይ ይገብር ናይ ቆልዓ፣ ከምኡ እውን ዊልቸር ካብ ናይ ሰብ ዝነበረ ጸጊኑ ንግዜኡ ትኸውን ካብ ኮፍ ዝብልስ ዋላ ንሽቓቕ መእተዊ ትኾኑ ኢሉ ኣምፂኡ ንገዛ ኣምፂኡለይ ዓመት ዝኸውን ተጠቒመላ ማለት እዩ። በቃ ኣብ ዝኾነ ክረኽበካ፣ ኣብ ዝኾነ ከብለካ ከሎ እውን ብዛዕባ እቶም ቆልዑ ተገዲሱ ይሓተካ። ከምኡ እውን ኣዜብ ትበሃል ነይራ ገባር ሰናይ፣ ከምኡ ዩኤል ተብሎ ማለት እዩ። ተሓባበረና ገለ ማለት እዩ። ሓንቲ እውን ትርሓስ ኣብርሃም ትበሃል ካብ ኖርወይ፣ ትፈልጣን እያ ከማን ገርመካ። ደዊላ ሓደ ሓደ ግዜ ደሃይ ትገብረልና ማለት እዩ። ክምስገኑ ዝግብኦም እዮም እዚኦም ማለት እዩ። መጀመርያ፣ ነዚ ዕድል እዚ ብምሃብክን፣ ስራሕክን ገዲፍክን፣ ዝገደፍክን ገዲፍክን ክዛረብ እየ ብዛዕባ እዚ ቆልዓ ዘለዎ ጸገማት ሓገዛት ክረክብ ኣለዎ ስለ ዝበልክን ኣዚና ነመስግን። ሓፈሻዊ መጀመርታ ሽምክን ክትነግራኒ? ለተብርሃን ይበሃል፣ ለተብርሃን በየነ። ለተብርሃን በየነ። ሓራይ ወይዘሮ ለተብርሃን፣ ነዚ ቆልዓ እዚ ካብ ትፈልጦ ቀሊል ኣይገበርክን፣ ነዊሕ ዓመት እዩ ገይሩ። እንታይ ኣለክን ኣብዚ ገዛ እዚ? እንታይ ኣለክን ትዕዝብቲ ብዛዕባ እዚ ገዛ? ትዕዝብቲ ደኣ ከምዛ ዝብለካ ማለት ንሱ ሲ ንናቶ እዚኣ ነታ ወላዲት ከፊእዋ እዩ ዘሎ። ክትሰርሕ ኣይትኽእልን እያ። ነዚ ገዲፋ ሳቢኣ እማ ክትሰርሕ። ንኽሸይን ሓዚላ ተሽኖ፣ ንኸተውፅኦ ሓዚላ ተውፅኦ። እና ማለት ፅቡቅ ኣይኮነን ዘሎ። ደጋፊ ማለት ብዙሕ ተኣምሮ የድልያ እዛ ሰብ እዚኣ። ንሰብ ዝኣኸለ ሰብ ጋና ጋና ዝቆልዓ እዚ ከኣሲ እንዳበደ እንዳተረረ እዩ ዝኸይድ ዘሎ። ግን የለን፣ እግሪ የለን፣ ኢድ ከኣ የለን። ንኸተብልዖ ጥራሕ ከማን ብኢዳ እያ ተብልዖ። ብኢዱ ክበልዕ ኣይክእልን። ኩሉ እቲ መስርሕ ሲ ናይ ሽንቲ ይኹን ናይ ሽንቲ ከተሽኖ፣ ሓዚላ ከተሽን፣ ባዞ እዚኣ ትቆርበሉ፣ ኣብ ኣይሸይን፣ ኣብ ኣሃላ ነታ ሽንቲ ክትፀርግ እያ ትውዕል። ከም ሰባ ሰሪሐ ክኣቱ እየ፣ ኣብዚኣ ክፀንሐኒ እየ ኣይትብልን እያ። ተኣማሚና እውን ክትገድፎ ኣይትኽእልን እያ። እወ፣ ቆልዓ ሕማቕ እያ ዘላ። እወ። ሕጂ ንኩሉ እቲ ዝበለቶን ንስኽን ትብሎን ተኸታተልቲ መደብ ይሰምዑ ኣለዉ። ሕጂ በዚ ኣጋጣሚ ንስኽን ክግበረላ ኣለዎ ትብሎ ሓገዝ እስኪ። ሙሉእ ክግበረላ ዝኽእል ደኣ የድልያ እምበር እዚኣ ደኣ ኣውራ እዚኣ ዘድልያ ህፃን ማለት መንእሰይ ወዲ ከምዚ ኢሉ ብገዛ ተኾርምዩ ክውዕል ዘድሊ ደኣ ኣውራ ነዚኣ ዘድልያ። ማስ ሓጋዚ የብላ። ሰሪሑ ዝኣቱ ሰብኣይ የብላ። ኣቦኡ ኣብ ሸዊት ዕድሚ ተሰዊኡ። ስለዚ ነዚኣ ሲ ሙሉእ ሓገዝ እምበር የድልያ። ኣብ መወዳእታ ክትብሎ ትደልያ እንድሕር ኣሎ? ንሳ እንታይ ደኣ እሞ ካብኡ ንላዕሊ ሲ እንዳ ኣንግዶ የለን። ንክእለት ተልይዎስ ተዝሕግዞ፣ እቲ ህዝቢ ሲ ተዝሕግዞ እየ ዝብል ኣነ ዋላ ሓንቲ። ነዚ ቆልዓ ዘይከውን ሲ እንታይ እሞ ኣውራ ዝሕገዝ። ክንዱእ ሓው የብሉን ዝሕግዞ። ንሳ እውን ከምዛ ዝብለካ እንተ ኣምድሮ የብላን፣ ነጋፊ የብላን። ካብ ኢዳ ናብ ካብ ኢዳ ናብ ኣፋ እያ። ኣብዛ ልምዓት ትሰርሕ፣ ካብ ልምዓት ከማን ደቂሱ ክሳዕ ደቂሳ ሰሪሓ ክሳዕ ትኣቱ ኮፍ ኢላ ማለት እንዳበለት እያ 2 ሰዓት ትሰርሐ። ይኾን ዶኾን ይጸንሐኒ ዶኾን እንዳበለት እያ ትመጽእ። ጎበ ልባ እያ በቃ እዛ ሰብ እዚኣ ትነብር። እንታይ ዘሽኖ ይደሊ፣ ዘውፀ ንደገ፣ ግጭን ንባዕላ እንተወፅያስ፣ እንተጠፊኣሲ፣ ሓዚልካ ኢኻ ንደገ ተውፅኦ። ተውፅኦ። ኣብዚኣ ኮፍ ከተብሎ ኣይትኽእልን ኢኻ። ምስቲ ዘሎ ሃሩር። ምስቲ ዘሎ ሃሩር ገለመለ ኣይትብልን። እንተኸኢሉ። እወ፣ ንሪኦ ኣለና ሕጂ እውን እቲ ነብሱ ይህለ። እሞ ማማ፣ ስለቲ ዝሃብክና ሓበሬታ ኣዝየ የመስግን። ብጣዕሚ፣ የቐንየልና፣ ብጣዕሚ። የቐንየልና። ሕራይ እምበኣር፣ ክቡር ስራሕ፣ ክቡር ግዜኽን ወፊኽን፣ ናብዚ ቤት መጺኽን ብዛዕባ ጸገማት ናይዚ ገዛ ክትዛረባ ፍቓደኛ ብምዃንክን ኣዝየ የመስግነክን። መጀመርያ ሽምክን ክትነግራኒ? ለቲ ኪዳን ኪዳነ። ለቲ ኪዳን፣ ወይዘሮ ለቲ ኪዳን ኪዳነ። ሓፈሻዊ ብዛዕባ እዚ ገዛ እዚ ነዊሕ ዓመት ኣለክን ካብ ትፈልጥኦ። ብዛዕባ እዚ ቤት ይኹን ብዛዕባ እዚ ቆልዓ፣ ብዛዕባ ኣዲኡ ሓፈሻዊ መነባብሮ እንታይ ርእይቶ ኣለክን? ክንዲ ሰብ ኮይኑ እዚ ዓቕሚ ሰብ ከቢድ እዩ። ሓዚላ ከተሽን፣ ሓዚላ ከተብልዕ፣ ሓዚላ ናብ ትምህርቲ ናይ ዓለማት ንክትወስድስ ሕማቕ ተሰኪማቶ ክትከይድ ብሃሩር፣ እሞ ብሃሩር፣ እሞ ንመጻወቢ ብቁሪ ተሰኪማቶ ንክትከይድ ሓዚላ እሞ ከተብልዕ እሞ ንክተስትስ ከቢድ ንርኢ ኣለና። ብጣዕሚ ከቢድ ንርኢ ኣለና። እወ፣ ሓጋዚ ኣጆኺ ዝብል እሞ ሰብኣይን ሰበይትን ኮንካ ከይትተሓጋገዝ ከኣ ከምዚ ትርእይዎ ኣቦ ከኣ ስዉእ። ኣቦ ስዉእ። ስዉእ። ሕጂ ሓላፍነት ስዉእ። ሓላፍነት ንጉስ ኮይና ትዕብዮ ዘላስ ንሳ እያ። ሕጂ ንሳ ከኣ ሓገዝ ትደሊ። ጽቡቕ፣ ጽቡቕ። ኣብ መወዳእታ ትብሎ ትደልያ ነገር እንተ ደኣ ሃልዩ ንህዝብና ክተመሓላልፎ፣ ምኽንያቱ ይሰምዑኹም ስለ ዘለዉ። ህዝብና ደኣ ክተሓጋገዝ ኣለዎ። ነዚ ከምዚ ስንኩል፣ ነዚ ከምዚ ድንስ ደኣ ክተሓጋገዝ ኣለዎ። ህዝብና ደኣ ክሕግዝ ኣለዎ፣ ብዝዓቕሙ ብዘለዎ። እወ፣ ነቲ ዝሕግዝ ዘሎ ኸኣ ክፍለጠሉ ስለ ዘለዎ፣ ይገብር ስለ ዘሎ እውን ንዝተፈላለዩ ወገናትና ከምዚ ካብዚ ንላዕሊ ጸገማት ዘለዎም ይገብር ኣሎ እቲ ህዝቢ። ካብታ ዘላቶ፣ ካብ ኣፍ ውላዱ መንጢሉ፣ ኣብ ስደት ዘሎ ኤርትራዊ ሲ ዳርጋ ኣብቲ ሓፈሻዊ ናብራ እንድሕር ደኣ ርኢናዮ፣ ካብታ ዘላቶ እዩ እዚኣ እስከ ኢሉ ዝገብር ዘሎ። ነዚ እንታይ ዓይነት ምስጋና ተቕርባሉ? ነዚ ደኣ ኣመስጊንና ንምስጋን ክንቦ ፍረ ጻምኦም ክፈሉ። ኣብ ዓንዲ ሕቖኦም ይሕሰበሎም። ኣሚን፣ ኣሚን። ኣደ እሞ ምርቓ ክንሰሚዖም ኣለዉ። ተስፋ ንገብር ከኣ ጸገማት ናይዚ ገዛ ብመንገዲ ክንብቅል፣ መንገዲ እዘን ኣደ ቅድሜ ክትጸንሓን፣ ከምኡ እውን ናይዞም ስድራ ጸገማት ነመሓላልፎ ኣለና እሞ፣ ዝኸበርኩም ተኸታተልቲ ኣወይ ሾው፣ እቲ ጸገማት ናይዚ ስድራ ሰሚዕናዮ ኣለና። እዚ ህጻን ኩነታቱ ርኢናዮ ኣለና። ናይ ኣዲኡ ጸገማት እውን በብሓደ ተዘርዚሩ ኣሎ። ስለዚ ኣንሕና ከምቲ ኩሉ ግዜ ንብሎ፣ ካብታ ዘላትና ሞራላዊ ድጋፍ ይኹን፣ ቅርሺ ክትኹን፣ 50 ትኹን ብዘየገድስ፣ ሼር እንድሕር ደኣ ጌርናያ ዓቢ ነገር ስለ ዝኾነ፣ ተስፋ ንገብር ነዚ ገዛ ይኹን ነቶም ካልኦት ንዝርግሖ ዘለና ቪድዮታት ክትሕግዙ ኣብ እትገብሩሎም ምትሕብባር ከኣ ብሽም ኣወይ ሾውን ብሽም ኣዳለውቲ መደብን ብሽም እዞም ስድራ ቤትን የመስግነኩም። የቐንየልና። ክቡራት ኣሕዋተይ፣ መጀመርያ ካብታ ዘላትኩም ብሞራል ይኹን ብዝኾነ ንዋት ክትሕግዙኒ እትደልዩ ሰባት መጀመርያ እንዳመስገንኩ፣ ብምቕጻል ድማ ብቁጽሪ ቴሌፎነይ 07 55 81 63፣ ከምኡ እውን ንኣዳላዊ መደብ ኣወል የሱፍ ቁጽሪ ቴሌፎን 07 41 80 59 ጌርኩም ክትረኽቡኒ ትኽእሉ ማለት እዩ። ንዝግበረለይ ምትሕብባር ኣቐዲመ የመስግን። የቐንየለይ።